تمام. هلكم ስለ ንጉሰ ምሽ? تمام، تمام، ኦኬ። ኣነ ሓደ ታንፍ፣ أيوة، ሀብካ በሊስ واضح ቱ። ኦሮ ምነ ጀማዓት እንሰር ሰአለኒ ለክ ዲቤ ሰአል ወጀህዩ ካለ ማትአ ሚ ተ ቤለ እንድብል ሀለ ማትአ ማዕናሃ መሮዝ ማትአ ማሕበር ትያትር ኣስመራ፣ ሙስጠላሕ ናይ ማሕበር ትያትር ኣስመራ መሰለን ክምሰላተ ይኮን ምሽ? ኣይዋ፣ ማሕበር ትያትር ኣስመራ እዩ። ያ፣ ኣይዋ፣ ሙስጠላሕ ተ ሙስጠላሕ። ኣዘ ኡስታዝ ንጉሴ፣ ኣኽር ሰኣል እንደ ሰአልካ ሐደታን ፍርሰት እግል ሀብ ዲብ ጀብሀት ከማን ለሐሌካው ሐሌ ለሸዓርካው ሽዕር ዐላ ዲብ ሰውረት ኤሪትሪያ። ኣወል ሐይት ምዶል አልተሐቅከ ዲብ ሰውረት ኤሪትሪያ። ለሸዕርና ሕላየት አምር ከማን እብ ትግሬት ናይካ ተመስለኒ። እለይ ወላሌና፣ እለይ ወላሌና፣ ኤረትራ ደርጊ ይነብር ለትብል ሕላየት ናይ ሸሂደት ሰዓድየ ከማን ናይካት፣ ኣይዋ፣ ኣይዋ፣ ይምክን እባ ለሐና ኣና እዛ ሐዝከብክዋን ዲባ እሊ እግል ኣስማዕ ሐዛዓልኮ። ላኪን ሰውረት ኤረትርያ ምዶል አልተሐቅካ ወከማን ለተጅርበትከ ናይ ሰውረት ከማን ናይ ሐልየትከ ናይ ሽዕርካ ወይ ሕላይቱ ለሽዕር ለናይከ ከማን እግል ነአምሩ ዝያደት ሰኒ ወዐለ። ያ ግሩም። ኣወለን እግል ኢበለ ለሐዘ አዘ አና ክእነ ሐቆ አዳም ልሰአለኒ ኩሉ አጊድ ዲበ ረአሼ ይመጽእኒ ወክቱብ ምስልየ ዲብ እደየ ይጸንሕ። ላኪን አና እግለ አዳም ለሽዕርየ ለፈቱ እግልየ ለሳዕዱኒ ሙምክን አና ክታብ እቡ እግል አፍግሮቱ ኩሉ ካትቡ ህሌኮ። ወሐተ ዮም እብ ክታብ መጽኦም ኩሉ ለሽዕር። ላኪን ድክና ትብላ ኤርትራ ደርጊ ኢትነብራ ሌጣ ይኮን። ለአዋልድ ዲብ ጀብሀት ምስልየ ዐላ ብዙሕ ሕላይቱ ለከተብኮ እግለን አና። ምነ ለከተብክዎ ትግርኛ መሰለን ናይሱ ከም ብዙሕ ቱ ብዙሕ መረ ብዙሕ ወሌጣ ይኮን ኖሼ እግል ኢበሎ ሙምክን ባህ ኢለብሎን እግል ለአዳም። ላኪን ሂገ አማን ሰበታ እግል ለአምራ ቡ ለሸዐብ። ዲብ ጀብሀት ለበዝሕ ለመረ ፍቱይ ሕላይ ብዝሓም ፍቱይ ሕላይ ዋድያም ቶም። ምነ ናየ ላኪን ናይ ስውኣት ለልብል ሀለ ዳይመን ጀብሀት ዲብ እጅትማዓት እንደ ትወደ ለትሐሌት እሊ ወኤርትራ ናይ ጽባሕ ለትብል ህለ ወሐደ መስከረም ለትብል ህለ ኮኦፐራቲቭ ለልብል ሀላ ከም እግል ኢበሎ ክልኤሁ አዘ እግል ጸሃይቱ ሀይባና ከአዘ ዮም ናይ ጸሃይቱ ቱ ልብሎ እሰምዕ። ላኪን ናይ ጸሃይቱ ኢኮን። አነ ሀብኳ እግል ጸሃይቱ ወጸሃይቱ እብ ስምየቱ አፍገረቶ። አዘ እግልሚ ክምሰልሁ ወዴት ኢኮን። እማ አና እግል ጸሃይቱማ ትሰአልክዋ፣ እዚ ግጥሚ እዚ አነ ሂበኪ፣ ንስኺ ግን ሕጂ ብስምኪ ውጺእክዮ። ንሕና መኽሰብ የብልናን ኣብ ጀብሃ፣ ንሽቅጥ ኣይኮናን ዘለና። ግን ነፍሲ ወከፍ ሰብ እቲ ዝገበሮ ቁም ነገር ብግቡእ ክንገረሉ፣ ንኣይ ደይኮነሲ ንኹልና ብግቡእ ክንገረልና ይግባእ ነይሩ። ንምንታይ ግን ንስኺ ከምኡ ጌርኪ? ሰበት ቤላ ገለ ገለ ቃላት ደስ ዘይብሎም ንገለ መሪሕነት እዚ ትርፍዮ፣ እዚ ትርፍዮ ስለ ዝበሉኒ፣ እቲ ኦሪጂናል ንስኻ ዝገበርካዮ ዘይኮነ ኣመሓይሸ ስለ ዘቕረብክዎ ኢላትኒ ማለት እዩ። እቲ ዘረባ ክኸውን ይኽእል እዩ ከምቲ ትብሎ ዘላ፣ ንኣይ ግን ደስ ኣይብለንን። ንምንታይ ምምሕያሽ ተገይሩሉ? ኣነ ብዕላማ እየ ጽሒፈዮ፣ እቲ ዕላማ ኸኣ ክነብር ነይርዎ። ምስኡ ንኣብነት ኣተሓሒዘ ክብሎ ዝደሊ፣ ንሕና ብውግእ ሓድሕድ ንሻዕብያ ዝነቅፍ ብዙሕ ደርፍታት ኣቕሪብና። ዝበዝሕ ካብቲ ግጥምታት ዝበዝሕ ኩሉ ይኮንኩን ዝብል ከመይ ከማይ ዝጸሓፉ እውን ኣለዉ። ብመዓልቱ ምምክን ወይ ባዕሎም ከዘንትውዎ እዮም ወይ ዘዘንትዉ ክመጹ እዮም። ኣነ ግን ሕጂ ናተይ እኳ በዚሕኒ ኣሎ፣ ናይ ካልኦት ወሲኸ ክገልጽ ኣይክእልን። ግን ብኸምዚ ዓይነት ጸገም ነይርና ማለት እዩ። ወድሓንካ። جميل، إن شاء الله، يعني، ዲብ ክታብ ልትከተብ ለሐልየትካ ለኩሉ፣ يمكن እግል አስእለት ልዱሉይ ምን ይዐልካ፣ ላኪን፣ ክመ ለአመርናሃ ለበዝሐ ሐልየት፣ ዲብ ሰውረት ኤሪትርያ፣ ዲብ ጀብሀት ተሕሪር ካሰተን፣ ሐልየትካ ክምሰልቱ ሕናመ ለመዕሉማት ብናተ፣ ላኪን ዝያደት ከማን እግል ንትአከድ፣ ክምሰልቱ። እንሰር ለሱኣል ለሀለ ለዶል ለህል ምን ልብል ዐለ ማትአ ሚ ተ እንዴ ገብእ ማትአ መንቱ ምዶል ተአሰሰት ወመንቱ ለአሰሰያ ማትአ ለልብል ሱኣል ቱ ኦሮ ልሰአል ሀላ፣ ዲብለ ምን ፈቀደ፣ አይወ። ግሩም፣ ግሩም ሱኣል ሰኒ ቱ። ማትአ 1961 ተአሰሰት። ወለአሰሰዋ ሑዳም ቶም። ኒበል ትካቦ ወልደማርያም፣ አቡሁ እግል ዮሃንስ ወዲ ትካቦ፣ አቡሁ እግል ዮሃንስ ፊናንሳ ሸቂ ዐላ፣ መዕናሃ ዐስከሪ ዐላ፣ ወህቱ ፈናን ዐላ፣ ፈናን እሙር ዐላ ለእያም ብዙሓም ፈናኒን እንዴ ትከለቀው። ከእያም ለፈናኒን ሐቴ ዶል ለዐል ገይሶ ወሐቴ ዶል ተሐት ልትከረው። ከትካቦ ዳኢመን ለዐል እግል ልግባእ ለሐዜ ዐላ። ህቱ እግል ኖሱ እንዴ ገብእ ለፍርቀት ለህቱ ዐድሃ ቱ፣ ዐድሃ ለዐል እግል ትግባእ ለሐዜ። ላኪን ለአዳም ክመ ጸገም ለእግልና ዲብና ጀራ፣ ዲበ አያሞማ ጸገም ዐላ እግሎም። ጸገም ናይ ሕኩመት ኢኮን፣ ጸገም ናይ ኖሶም ዐላ እግሎም። እብሊ ትካቦ ብዙሕ ልትሻቀል ዐላ። ከፎ ቱ ሕነ ዳኢመን ለትነብር ፍርቀት እንወዴ ልብል። ከአዜ አወለን ትካቦ ዲብ ተወልደ ረዳ ጌሳ። ተወልደ ምኑ ልንእሽ። ህቱ ፈናን እሙር እንደ ሀላ ተወልደ ፈናን እሙር ይዐላኒ። ላኪን ተወልደ መረ ፍቱይ ዐላ ዲበ ሸዐብ። ወለ ሕላዩመ መረ ፍቱይ ዐላ። ከእብሊ ዲብ ተወልደ ጌሳ ንኡሽ ሰበት ቱ፣ ህቱ እግሉ ምን እጸብጥ ብዕዳማ ተሉኒ ቤላ ትካቦ፣ እግል ተወልደ ጌሳ ወተሃገዩ። ወተወልደ ከሕነ አነ ወእንታ መን ለአምረና ቤለዩ። ሰብ እሙራም ተጃርብ ለቦም ንሕዜ ከምስሎም ንትጋመ ቤለዩ። ለትግረይቸ ሰኒ ህሌት? ግሩም፣ ግሩም፣ መረ፣ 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 ትግረይተ በስ አማን። ፕራክቲስ ወደ ህሌት ብኖሽ። ያ፣ ያ፣ አማን። ተወልደ ሰኒ ክም ቤለዩ ዲብ አስረስ ጌሰው። ወአስረስ ሰኒ ላኪን አዳም እግል ንርከብ ብናና ወእንቱም ሌጣ በይነ ኢንከፌኒ ቤላ። ከአዳም እግል ዐለም ካሕሳይ ተሀላ አስረስ ዐለማዮ ህዬ ሰኒ ቤለዩ። ወህቶም አዜ እግል ሕኩመት ሰበት ሸቁ ፈርሁ ምን እግል ይፍጉሮም። ከዐለማዮ አስረስ ዲባ ክፍሊ ትምህርቲ እንደ ጌሰው እግለ ዳይረክተር ሰአለዎ፣ ክእነ ሐስብ ህሌና ወረአይካ ሚ ቱ፣ ምምክን ለመድረሰት ኢተሐዝዩ ምን ገብእ፣ ሕነ ምን ሽቁል እግል ንብጠር ኢንፈቴኒ ቤለዎ። ህቱ ህዬ እምበል ሽቁል ሕነ እግል ኒደዮ ለብናቱ ልእሉ ትወዱ ህሌኩም፣ አብሽርኩም፣ አነ ኩሉ እግል እሳዕደኩም ቱ ቤለዮም። ወእብሊ ማሕበር ትያትር አስመራ ተአሰሰት ሰነት 1961 ተአሰሰት ወሰኒ ጌሰት መዕናሃ። ሓሪት ላኪን ክእነ አያም ትካቦ እብላ ለዐልኮ ዲብና መጽአ እሊ ጀዋብ ናይ ጀብሀ መጽኤና፣ ወለጀዋብ ናይ ጀብሀ ኖሱ ብዙሕ መሻክል አምጽአ። ረድ ለይሀብኮ ዲቡ ሱኣል ቱ እሊ ለሰአልኩኒ ብዙሕ መሻክል አምጽአ። ለአዕዳእ ናይለ ፍርቀት ፍርህ አምጽአው። ክምእነ ሐቆ ገብአ ጀብሀት ጀዋብ ትልእክ ወኦሮ ጀዋብ ልልእክ እብልሃ እብ ኢገብእ እግል ንብዴ ኢንሐዜኒ። አነ ዋና ጸሓፊ እንደ ህሌኮ ቱ እሊ ኢንሐዜኒ ቤለው። እዝነ ምግል ኢደ እቀድር ሐቆ ኩሉ ነፍሱ አነ በይኔ ፍርቀት እግል ልግባእ ኢቀድርኒ። ከእግል ሒሰብ ብየ ከማን። ለጀዋብ ናይ ጀብሀት ሚ ልብል፣ እሊ ሽቁል ናይለ ፍርቀት ይአብጠርኩሞ ምን ገብእ እብ ኦሮ ኦሮ ግነብዴኩም ቱ ልብል። ሰብ ኦሮ ኦሮ ግንብዴ ኢንሐዝቤ ንሕና። ከብላ አዜ ግንሕሰብ ብና ሚ ግኒዴ። ኢትዮጵያ ጀብሀት እንደ ፈርሀት ምና ሽቁል ብጠሮ ግዲ በለና ይኮን። ወመራ ልእሉ ወደ ይአመርና። በጋ አነ አዘ እቤ ሰበት ናይ ጾም እያም ዐላ ጾም አርበዓ። ከአነ እቤ እስክ አነ ሐስብ ወገበይ እንፈግር እቡ እንረክብ። ጾም አርበዓ ሰበት ቱ ማሕበር ትያትር አስመራ እስክ ፋዘጋ ገብእ ኮበሮ እብ ጥርት ህሌት እበ ከዲብ ጀዋብ ዲብ ጀሪደት አፍገርክዎ። ኩሉ ለአዳም እግልና ዲብ ረአሱ ረፍዔና። እንቱም ተቃሊድ ናይ ዐድ አቡኩም ኢተበዱ መረ ሰንያም እንቱም ወሰብ እንቱም መረ መረ ሞራል ሀቤና ለሸዐብ። ሐር ፋዘጋ መጸት። አዘ ህሚ ሂዴ መትራየሚ ምስምሳ አለቤኒ። ከእግለ ፍርቀት ጀማዕክዋ ወእቤሎም ጾም አርበዓ ሐልፈ አዜ፣ ጾም እናምጽእ አዜ። ላኪን ለፍርህ ኢፈግራኒ ልሳዕ። ከአነ አዜ እቤሎም ለሱኣል ለዘግል አምጽኦቱ እቤሎም፣ አው እንቱም ሸቁ ምስልዬ፣ ምስል ንትአሰር ምስል እንሰኔ፣ ኢገብአት ምን ገብእ፣ አነ ምነ ሽቁል እግል እብጠር ኢሐዜኒ፣ ሞት ልምጻእ፣ መእሰርቲ ልምጻእ፣ ምነ ገበይ እግል እፍገር ኢሐዜኒ። ከእንቱም ሐቆ ትፈርሁ ህሌኩም፣ ሐቴሃ ተስእሉኒ። እንፈርህ ሕነ ግን ንዋስል ኢኮን ምን ትብሎ፣ አነ ፍርቀት ናየ እግል ኢዴቱ እበይንዬ ለቀውዳ። ወእንቱም ምስልከ ህሌነ ምን ትብሎ፣ ላኪን ማትአነ ንዋስል እቤሎም መዕናሃ። እዘ ህቶም ወክድ ሀበና ቤለውኒ ስስ ወርሕ እግል ልሕሰቦ ህቶምመ ወአነ እግል ሒሰብ። ሐቆ ስስ ወርሕ ክመ ልእሉ ተሐዘደ ሕነ ኢንቀድርኒ፣ መብጽዓ ኢደ እግልከ ቤለውና እግልዬ። ግሪን ላይት ሀበውኒ፣ እነ ናየ እግል ኢደ። ከብላ አነ መርሐባ አስተስኮ። ላኪን ክመ ልቤላ ማሕበር ትያትር ኢተትሐዜኒኒ አው ኢሐዝያኒ ምን አዘ ወኬን ባጥር ምነ ህሌኮ ይእቤኒ። ላኪን እግለ ለጀማዐት ቤለውኒ ናይከ ፍርቀት ወዴከ ምን ገብእ ሕኔት ብዕዳም ተሸቄ እግልነ ምስልከ ተሸቄነ ቤለውኒ። አነ ህዬ ፈጅር ሳላናይሃ ተተኺልካ እግል ቲበሉኒ ሐዜኒ። ከዲብ አወል ፕሮግራም ኩሎም ሐዳይስ ቱ ለቦም እሸቄ ቤሎም ወህቶም ብዙሕ ረምቀውኒ። ክምሰልሁ ኢቲበል ወሊ አቤኩ አነ ላኪን ከየማነ ባርያ ልብለኒ ንጉሴ፣ ንሕና ከለና ገንዘብ ንደሊ ምሳኻሲ ካልኦት ክትደሊ ሓጢኣት እዩ። ስለዚ ኣነ ናይ ካልእ ናቶም ጉዳይ እዩ። ኣነ ግን ከተስርሓኒ ኣለካ ናይ ግድን ንብለኒ ማዕናሃ። የማነ ማራ ፈትዮ ዐልኩ ኣና። ኣነ ዲብ ዋና ጸሓፊ እንተህለይኮ ማትኣ ለኣታ ምስንዮት ሰኒ ዐለት እግልና ከብሊ ኣይዋ፣ ዋስል። ኣይዋ። ከብሊ የማነ ኣቴኮ ብዕዳም ላኪን ኩሎም ከራ አልአሚን ወከራ ዩኑስ ወከራ ሰለሙን ብዕዳም ሐር ለመጸውቶም እሎም መርሐባ ክም ወዴኮ ኣነ ወህቶም ክም ከበተዋ መርሐባ ክመ ሐዛ መንሰዓይ ሊደ ክም ቤለውኒ። እዘ ለአዳም እቦም በኑ ገበይ እግል ልፍሀሞ ቀድር፣ ላኪን ለገበይ ለሐቅ እላ ለአነ ብላቱ ብዕድ ገበይ እግል ለምጽእ ለቀድር አለቡኒ ሐሰት ኢገብአ ምን ገብእ። ወደሐንኩም። ግሩም፣ ደሐን ለህቦከ ምን ደሐን ይትሐገል። ዓርፍ ምን ትብል ማይ ዘመረ ለህግያከ ጥዑም ለው ለአዳም ድን እንደ በልዕ ደዩ እንደ ረብዓ ሰምዕ አለ። ዓርፍ ምን ትብል ሽወ ክልኤ ደቂቅ ስተ ወከማን ወለ ንዋስል፣ ይምክን፣ لكفت ودت شوية، شوية، شوية فتركت تعبك شوية ولا دحن الليك؟ كلا دقايق حزة. خلاص كده دقيقة، حنا 3 دقيقة وديناها نقركها. أنا إنسان أسئلة مكتوب هلا. أسئلة مكتوب هلا. ግሩም ኣለ ትግሬት ግድም ሀላስ ሓቆ ሰብኣ ህለ ምስነት ትግሬት ሀነ የናቅም። ግሩም ገይስለከ። ግሩም ገይስለከ። ሀላስ ኣነ ግለ ክፈል ምንኩም ተለተለፎን፣ ኣነ ለተለፎን ግለ ክፈልቱ ወ3 ደቂቀት እንህበከ። ኦኬ፣ ኦኬ። መርሐባ። ጀማዓ፣ እደይኩም ርፍዖ ከሰአሎ፣ መሮዘ፣ ለሱኣል ከለ ሱኣል፣ እደይከ እንደረፍዐከ ምን ትሰአል ሞ ወገብአከ ዐልከ ግኒ፣ ተአትዕበና ህለየከ። እደይኩም ርፍዖ ወሰአሎ ጀማዓ፣ ሱኣል ለቡ። ወሱኣል ምን የለብኩም ከም ሱኣል እንደሰአልና ምስለ አስእለት ናይ መሮዘ፣ አነ ከማን ዐቤቱ። ዑምር ከማን ፈትራን ኣላ። እግልና ተዕቡ ጀንግሬን እዚ እዴሁ ራፍዕ ኣላ። ጀንግሬን ለተረት እግልከ እግል ሀባቱ ወምነ ህነ እሰርከ ምኮን ከም ስእለታይ ቢህሌኮ። ወዚ 3 ደቂቀት እግልና ዓርፍቱ። ምነ ከማን ምነ ሐልየት ለናይ በዲር ነስማዐኩም ቱ ምን ትንፍለት ትሱ ዲብና። ጠይብ። ተማም፣ እዚ ኩሉ ሰምዕነ ግን አተስልቱ ዲብ ኡስታዝ ንጉሴ። ጀንግረ እዚ ሪገት ናይ ካታ፣ ተረት ግል ሀበካቱ። أيوة، هذا. كمال قلنا استبديت هذا. خلاص، أوكي. أنا طيب بدي فنجة برضو سؤالين كنا نسأل حر. لا، لا، جميل. عندنا سأقوم من التلفون أسأل. ሪገት፣ ሀላት ሪገት ግል ሀበካቱ። ጀንገሬን፣ ጀንገሬን፣ ደይከ ራፍዕ ለከ ፍርሰት ንሳ፣ ጀንገሬን ሚክሮፎን ጥበጥ ሓጊ። መርሐባ አቡ፣ ኮም ሰይኩም፣ ድናለት ህሌና ወሽክረን ዐብዱላ ወአመላየት እግል ትወዱል ህሌኩም። ብሰራሐ ለአኑ ኩሉ መረት ሓጃት ለይንስእያ አባ ትፋጅኡና ወአሀመ ሺ ምን እሎም ፈናኔና ለዐባይ ወያኒ ዮም አነ በስ ለአኑ ትፋጃእኮ ዛቱ፣ ያኒ ብሰራሐ ሀላ ከነብር ህለ ከዲብ እድንያ ሀላ እንደ ቤልከ ኢትትወቀዐኒ፣ ለአኑ ለእዕላም ምን ገብእ ጅሁሎም ቱ፣ ወላመ ምጅተማዕ ምን ገብእ ብዙሕ ስሜቶም ኢረፍዕኒ። ከዮም የምክን ሀላ ዐምነ ንጉሴ የምክን ወኢትወቀዕኮን እለ ለአማንት፣ ያኒ ለአኑ ዲበ እዕላም እግሎም ሰበት ልቡለ አካኖም ሃይቦም ሰበት ኢኮን በህለቱ። ብሰራሐ እሊ ዴፍ አምጸኩም እግልና፣ ያኒ በስ ሽኩረን፣ ወግላ ለሀብከናቱ ዮም እሌ ለሕነ ደረስና ሓጃት ዮም አመርናሁ ወእትመኔ፣ ያኒ ብዙሕ እግል ንስማዕ ምንካ ወብዙሕ እግል ንድረስ ምንካ ወዮም ሌላ ያሌት ኤሪትሪያ ያኒ ሰላም ምን ተሀሌ ከዲበ እንደ ትገሴኩም፣ አካንኩም እንደ ጸበጥኩም ከላ ዐምነ ንጉሴ ዲቡ ወቴልኩናቱ ወዲብ ተለፍዝዮን ደውለትኩም እንደ ፈገርኩም ህጁካሙ ግና እንገቦ ሓጃት ብዙሕ ወእስተፌድነ ምነ ዐና፣ ወላኪን እላተ ኩለና ሰናድሕድ ፈገርነ ምነ፣ እንሻላ ሰላም እንደ ገብአት የኒ ዲብ ዳጉሙ ግና። ሽክረን ግለለት ወሽክረን እንቱም ሄኒ እግለ ዮም ሶትኩም ወተስምዑነ ለፈቴኩም። እግል ይበል ቱ ለዐረኮ በስ ሱኣል አለብዬኒ ለአኑ እግል እስማዕ ሌጣ ቱ ለትወጀበኒ ለአኑ ሓጃት ብዙሕ ሊሰማዕኩ ዮም ሰበት ሰማዕኩ ወሽክረን ለእግል ይበል ቱ ለዐረኮ። ሽክረን ጀንገሬን። እቱመ ጀንገሬን ህፃን ሻብቱ፣ ኡስታዝነ ንጉሴ ዶር ከከትብ እግልዬ፣ ሻዕር ንጉሴ መንሳዕ ሰላም በሎ እግልዬ ብለና ዐለ። ከዘነ ወስቃን ጸከኖ ሰላም በለ፣ ከሰላምታ ከተጣዕም ከማን። ከማል ኮይ ሱኣል ከሰአሉ እግል ኡስታዝነ ንጉሴ። ከማል ዲብ ህለ ከምስል። ሀሎ፣ ሀሎ፣ ሰይድ ንጉሴ፣ አወለን ሰናይ ደሐን መጸከነ ዲብ በርናምጅ፣ ነወርከና ወሸረፍከና። ብዙሕ ረዪም እንዴ ጌስኮ ክልኦት ሰኣል ብዬ፣ ለዎሮት ምኖም፣ ሀል በረኸት መንግስተአብ ወሕሴን መሐመድ ዐሊ ዲብ ማትአ ምስልኩም እተ መሕበር ዐለው። ሐቴ ካልአይት ምን ሱዳን አልበላብል ማጽአም ዐለው ወርዲ ትበሀል። ሀል ታሪክ ናይሎም ብከ ወተግነ ሰናዐ። በረኸት መንግስተአብ ዕምሩ ኩሉ ዲብ ኢትዮጵያ ለሓለፈዩ ከፈናን ምስልና ላኪን ትግርኛ ክፈጥር ምሳና ጽቡቕ ርኽክብ ነይርዎ፣ ናይ ሕውነት ርኽክብ። ኣዲስ ኣበባ ክንከይድ ከለና ማሕበር ቲያትር ኣስመራ ዳርጋ ሙሉእ ግዚኡ ኣብ ናትና ኣገልግሎት ወይ ምትብባዕ ሓገዝ የሕልፎ ነይሩ ክብል እኽእል። ስለዚ ምስ በረኸት ኣብ ጀብሃ ብሓደ ነርና ነን በረኸትን ኣብ ጀብሃ እውን ካብ ዓቐን ንላዕሊ ማለት ክምስገን ዝግብኦ ኣበርክቶ እዩ ገይሩ። ማትአ ኣብ ጀብሃ ኣብ ማትአ ግን ብሓደ ኣይነበርናን። በረኸት መሰረቱ ማትአ ኣይነበረን፣ ኢትዮጵያ እዩ ነይሩ እሱ ኣብቲ ንሕና ማትአ ዝነበርናሉ ግዜ። ናይ ሑሴን መሓመድ ዓሊ ኣነ ዋና ጸሓፊ ዝነበርኩሉ እዋን እዩ ናብ ማትአ ኣትዩ። ምኽንያቱ ሑሴን ማትአ ክኣቱ ብዙሕ ሓሳብ ኣይነበሮን። ምኽንያቱ ኣልኣሚን ኣብ ማትአ ስለ ዝነበረ እሞ ንባዕሉ ነቲ ደራፋይ ምዃን ናይ ወዲ ሓውቱ እውን ስለ ዘየተባብዖ ዝነበረ ሑሴን ማትአ ክኣቱ ኣይከኣለን። ደሓር ግን ኣብ መንጎ በዓል ኣርኣያ በላይ፣ በዓል መምህር ኣስረስ ገዲፍናያ ምስ በሉ ንማትአ ካብቲ ዝገልጾ ዝጸናሕኩ ጸገማት ማለት እዩ እዚ። እቲ ማሕበር እቶም ብሉጻት ሰባት እናጥፍአ ክኸይድ ጀሚሩ። ኣነ ሕጂ ንሑሴን ኣብ ስርሑ ከይደ ተዛሪበዮ ማለት እዩ። ኣልኣሚን ስለ ዘይፈቱ ኣነ ደራፋይ ክኸውን ክኣቱ ዝኽእል ኣይመስለንን ኢሉ ንዓይ መልሲ ሂቡኒ። ኣነ እውን ሓንቲ ክብሎ ኣይክእልን እየ ኣብቲ ግዜ። ካብኡ ግን ባዕሉ መፅኡ ማለት እዩ። ሑሴን መሓመድ ዓሊ ኣባል ኣትዩ፣ ኣልኣሚን እውን ተመሊሱ ኣባል ኣትዩ። ሑሴን ግን ከም የማነ ባርያ ካብቲ መጀመርያ መደብ ዝኣተወሉ ናይ ብሓቂ ዝምስገን ኣቀራርባን ክእለትን ኣርእዩ ክሳብ መጨረሻ ከዓ ብሓደ ነርና ማለት እዩ። እወ፣ ካልእ ብዛዕባ ኣልበላብልን መሓመድ ወርድን ሕቶ ቀሪቡለይ። ኣልበላብልን መሓመድ ሓደ ነገር ነይሩ ክብሎ ዝደሊ፣ ዝወሰብ ክፈልጦ ዝግብኦ እውን፣ ማሕበር ቲያትር ኣስመራ ብመንግስቲ ወይ ብዝኾነ ኣካል ሓላፍነት ተዋሂብዋ ዘይኮነ፣ ናይ ገዛእ ርእሳ መምርሕን ናይ ገዛእ ርእሳ ዕላማን ስለ ዝነበራ፣ ዝኾነ ሙዚቀኛ፣ ጉጅለ ናይ ሙዚቃ ንኤርትራ ነስመራ ክመፁ እንከለዉ ብሃገር ደረጃ ዕምባባ ሒዛ ትቕበሎም ነይራ ማለት እዩ። ስለዚ ንወርድን ንኣልበላብልን እውን ተቐቢልናዮም ማለት እዩ። ማሕበር ቲያትር ኣስመራ ኣብ ሙሉእ ከተማ ከዓ ከረን፣ ባፅዕ፣ ኣስመራ ካብቲ ትዝክሮ ማለት እዩ። ኣዚርናዮም፣ ምሳና ዘይሮም ማለት እዩ። ብሕልፊ ኣልኣሚን ዓብደለጢፍ ኣገዳሲ ነይሩ ንዕኦም ዓረብ ስለ ዝዛረብ። ኣነ ግን ዋና ጸሓፊ ስለ ዝኾንኩ ናይ ክብሪ እየ ምስኦም ዝኸይድ እምበር ዓረብ ዝበሃል ስለ ዘይክእል ዝነበርኩ ምስኦም ክኸይድ ኣገዳሲ ኣይነበረን። ግን ዋና ጸሓፊ ኣሰኒና ክበሃል ናይ ዓቢ ክብሪ እዩ ነይሩ። ምስ በዓል ወርዲ ተሰሪዐ ክቐርብ ንኦም ከዓ ዓቢ ኩርዓት ነይሩ። ደሓር እውን ሱዳን ምስ ኣቶና ኣነ ማለት እዩ ድሕሪ ሱዳን ምስ ኣቶና በዓል ወርዲ ናይ ብሓቂ ብዓቢ ተገዳስነት እዮም ተቐቢሎምናን ኣተባቢዖምናን። ካልእ ግን ካብኡ ዝለዓለ ነሰንዮም ነርና እምበር ንሕና ንኦም ዝገበርናሎም ፍሉይ ነገር የለን። تمام. ابرة سؤال كاتب على حريتها نقل بركاته دي بالكتابة دي أسئلة، لأنه شوية ያኒ ሽወይ ረይም ቱ ዲበ ካልእ ምነ መውዱዕና፣ ፈዲበ ካልእ አሊ ሐሬታን ዲበ ዘመን ዶል ንረክብ እግል እሰአሉ። መሰለን አዜ ዲበ ጀዋብ እግል አቅብልና ጀብሀት ተሕሪር ለለአከውኩም ወክምሰል ሽወየ ክደ ጋልየት አምጽአት። ጠይብ፣ ዲበ ወቅት ለሀ ጀብሀት ለነሰኡ ከጥዋት ዐለ አነ እሰምዕ ዐልኮ ዲብ እሊ አርአየ በላይ ወእሊታት ከፎ ተ ቅሰቱ ወሀብከናተ ያኒ፣ ሀል ምስል እሊ ያኒ ክን ከጥዋት ለነሰኡ ዐለ እግሎም ወለ ወረቀት ናይ ተህዲድ ተ ለዐለት? ካልእ ህዬ ለሱኣል ሽወየ ከማን ምኑ ፍንቲ ለቤላቱ፣ ኖስ ኖስኩም ከአዕዳእ ናይ ማትአ ለዐልኩም ዕላቀትኩም ዲብ ሕድ ሕድ፣ አዛ ነበ ለሰምዕ ለኢኮን ማትአ፣ ያኒ ለተርኪዝ ለናይ ዲብ ትግርኛ ወዲብ ሉቀት ትግርኛ ወዲብ ሉቀት ትግሬይት ቱ ለዐለ፣ ወዲብ ትግሬይትመ ይምክን ዐለ ሐሰብ ለቅያስ፣ ዐለ ሐሰብ ለምስተወ ለሕድ ለብዝሒነ ለናዮም ቱ ለዐለ። ፈዲብ ሀል ምነ ካልእ ለሰበ ሉቃት ለብዕድ ለዐለው ምስልኩም እብ ሳሆ መሰለን፣ እብ ዐፈር፣ እብ ካልእ ሉቃት ዐለው ምስልኩም ወለ ፊ ሐድ ዘ ክምሰል ዐለት ክምሰል ልብለ ነሻጥ ይዐለ እግሎም እንቱም ረክቦም ይዐልኩም። ዲበ ተሽጂዕ ናይለ ሰቃፋት ለብዕድ ከፎ ዐለ ዶርኩም፣ ያኒ ክምሰል በዲር እብ ለሰቃፋት ለብዕድ እግል ትሸጅዑ ዶር ዐለ፣ ወኦሮት ከፈናን ከበናዩ ተ ለለአህተምም ለዐለ። ኦኬ፣ ሱኣል ሰኒ። እዚ ሕቶታት እዚ ናይ ብሓቂ ኣገዳሲ እዩ። ንሕና ኸዓ ኣነን እቶም ከማይ ዝነበሩን ደኣ ኢና ክንምልሾ ንኽእል እምበር፣ ካልእ ሰብ ክምልሶ ዝኽእል ኮይኑ ኣይስምዓንን። እንተመለሾ እውን ብዝመስሎ እዩ ዝምልሾ እምበር፣ በቲ ሓቂ ዝነበረ ዝምልሾ ኣይመስለንን። መጀመርያ ናይ ኣርኣያ በላይ ኣነ ብዙሕ ግዜ ጽሒፈ እየ። ኣርኣያ በላይ ካብቶም ዝተፈትዉ ኣባላት ማሕበር ትያትር ኣስመራ ሓደ እዩ ነይሩ። ደሓር ግን ከምዚ ዝገለጽክዎ ንኣና ዘይገልጽዎ ንሶም ጥራሕ ዝፈልጥዎ ጸገማት ስለ ዝነበሮም ንማሕበር ትያትር ኣስመራ ክገድፍዋ ተገዲዶም። ብጽልኢ ገደፍዋ ንማሕበር ትያትር ኣስመራ። ጸገም ስለ ዘጋጠሞም ጥራይ እዩ። እቲ ጸገም ግን ከምዝን ከምዝን ኢሎም ንኣና ኣይገልጹልናን እዮም ነይሮም። ልቢ ዕብዮም ኣብ ነብሶም ጥራይ ወዲኦሞ። ንኣብነት ኣስረስን ኣርኣያን ክገድፉና እንከለዉ ናይ ስድራና ጠለባት እናገፍሐ ስለ ዝኸይድ ዘሎ ደቅና እናዓበዩ ንሕና ግዜ ነቲ ማሕበር ክንህብ ንደቅና ክንርስዕ ኣይንኽእልን ኢና። ስለዚ ኣይትሓዙልና፣ ካብ ሕጂ ንደሓር ምሳኹም የለናን ኢሎም ብዓቢ መራዙት ምኽንያት እዮም ገዲፎምና። ስለዚ ኣብ ማትኣሲ ዘይምርድዳእ ዶ ዘይምክብባር ዶ ነይሩ ዝበሃል፣ ኣነ ማሕበር ትያትር ኣስመራ ካብተን ብህይወተይ ዝፈለጥኩወን እሞ ዝኾርዓለንን ዘመስግነንን ማሕበራት ሓንቲ እያ። ኣብ መንጎ ኣባላት ሕማቕ ነገር ሰሚዐ ኣይፈልጥን፣ ርእየ ኣይፈልጥን። ብህይወቶም ስለ ዘለዉ እቶም ምሳይ ዝነበሩ፣ ንኣብነት በዓል ጸሃየ ሉቃስ፣ በዓል ተመስገን ገብረሂወት፣ በዓል እወ፣ እቲ ስማት እናጠፍኣኒ ሕጂ። እዚኣቶም እዮም ነይሮም ምሳይ ኣብቲ ማሕበር። ክሳብ ሕጂ ግን ከምቲ ማሕበር ከለና ዝነበርናዮ ፍቕሪ ከምኡ ኣለና። ዋላ እኳ ብኩነታት ዘይንራኸብ እንተኾንና ብቴሌፎን ንራኸብ ምስ ገሊኦም። እቶም ዘይንረኽቦም እውን ስለ ዘይደለናዮም ዘይኮነ ኩነታት ስለ ዘየፍቀደ ጥራሕ እዩ። ብዝተረፈ ኣርኣያ በላይ ብጽቡቕ እዩ ካብ ማትኣ ተሰናቢቱ። እቲ ምቕታሉ ዝበሃል ከኣ ከምቲ ንዓይ ዝርድኣኒ ኣብቲ ናይ ሰብዓታት ስሳታት በዚ ናይ ፉዳኢን ስራሕ ውርይቲ ጀብሃ እያ ነይራ። ስለዚ ትገበረቶ ዘይገበረቶ ንጀብሃ እዩ ዝወሃብ ነይሩ ማለት እዩ። ኣርኣያ በላይ ግን ኣነ ክፈልጦ እንተኾይነ ኣብቲ ቅድሚ ሜዳ ምውፃእ ኣነ መዓልቲ ኣጋጣሚ ተራኺብና እደካ ነይረ ግን ኣይጠዓመኒ ክበካ ኢልኒ። ንምንታይ ተበልክዎ ኣዕሩኽተይ ኣዝማደይ ምስ ጀብሃ ጽቡቕ የለኻን፣ ገለ መንገዲ ክትሓስብ ኣለካ፣ ክትፈጥር ኣለካ እምበር ከምዚ ንስኻ ትገብሮ ዘለኻ ስቕ ኢሎም ኣይክርእዩንኻን እዮም እናበሉኒ ዝብል ርእይቶ ሂቡኒ ማለት እዩ። ሕጂ ካባይ እንታይ ትደሊ ምስ በልክዎ ኣነ ጽልኢ ናይ ጀብሃ ይብለይኒ፣ ጽልኢ ናይ ህዝቢ ኤርትራ ይብለይኒ፣ ግን ሰራሕተኛ እየ፣ ሰሪሐ ደቀይ ክዕቢ ደሊ። ስራሕ ከኣ ኣብ ሬድዮ ተዋሂቡኒ። ሕጂ እቲ ዝበሉኒ ከንጸባርቕ ናይ ግድን እዩ። ጀብሃ እንተ ደኣ ነዚ ስርሐይ ትጸልኦ ኮይና ወይ ነቲ ብስርሐይ ምኽንያት ዝገብሮ ስራሕ ትጸልኦ ኮይና ካብዛ ከተማ ተውፅኣኒ፣ ሬድዮ እንተለዋ ብሬድዮኣ ክዛረበላ፣ ሬድዮ እንተዘይብላ ከዓ ንወፃኢ ክትሰደኒ እደሊ ኣለኹ። እዚኣ ከዓ ንስኻ ትሕግዘኒ ኢልኒ ንኣይ። ኣነ እውን ንኡ ኣይረጋገፅኩሉን። ኣነ ጀብሃ መልእኽተኛ ኣይኮንኩን። ንጀብሃ ገሊፀሎም ማለት እዩ። እዚ ከምዚ ከምዚ ይብል ኣሎ ርኣያ በላይ፣ እንታይ ርእይቶኹም ኢለዮም። እቶም ክገብሩ ዝኽእሉ ሓለፍቲ ናይ ጀብሃ ከዓ እንቋዕ ጥራይ ብእዋኑ ዝገለፀልናን ገለፅካልናን እምበር ከምዚ እንድሕር ኮይኑ ባዕልና ክንሓስበሉ ኢና፣ ከመይ ኢና ንተሓባበሮ ኢሎም ብዘይ ውሳኔ ማለት እዩ ንኣይ ኣሰናቢቶምኒ። ድሕሪኡ ኣነ ሜዳ ወፅኤ፣ ኣብ ሜዳ እንከለኹ ኣርኣያ በላይ ተቐቲሉ ዝብል ሰሚዐ ብጣዕሚ ከዓ ጉህየ። ኣነ በቲ ዝዛረቦ ጥራሕ ዘይኮነ በቲ ቁም ነገር ንሱ ዝሓስቦን ዝገብሮን እየ ዝርእዮ ነይረ ንኣርኣያ በላይ። እቲ ሚዛን ከዓ ዝኾነ ሰብ ከመይ ይርእዮ ማለት ናይ ኣርኣያ በላይ ፍረድ እንተዝበሃል ኩሉ ከምቲ ዝዛረቦ ፍርዲ ዝሃብ ኮይኑ ይስምዓኒ። ጀሚል፣ እታ ሓንቲ ሕቶ፣ ምናልባሽ እዛ ኣብዚ ተብርሆ ዝነበርካ ብዛዕባ ናይ ኣርኣያ ከማን ኣነ ክትበርሀለይ ክኢለ። ኣይዋ። እቲ ሕቶ እንተ ደኣ ክልተ ሰለስተ ተደራሪቡ ይርስዖ ኣለኹ ነቲ እወ፣ ሕጂ ስለዚ ክምልሾ ስለ ዘይደለኹ ጽቡቕ ኣላ። ላ፣ ላ፣ ኣነ እታ ሕቶ ተሪፈ ዘላ ኣገዳሲ እዩ። እቲ ዝምድናኹም ኣብ መንጎኹም ዝነበረ ዝምድናታት መተባብዒ ናትኩም ንክቲ ካልእ ቋንቋታት ንኽምዕብል፣ ትገብርዎ ዝነበርኩም ብጀካ ትግሬን ትግርኛን ታሽሙ ኣይነበረን። እዚ፣ ከመይ ነይሩ? እወ፣ እወ፣ ከመይ እያ። እዚ ኣገዳሲ፣ ልዕሊ ኣገዳሲ እዩ ንኣይ። ካብቶም ክምልሽዎ ዝግብኦም ሓደ ከዓ ኣነ እየ ማለት እዩ። ዋና ጸሓፊ ንዝነውሐ እዋን ስለ ዝነበርኩ ዋና ጸሓፊ ናይ ማትኣ። ሕጂ እዚ ንኻልእ ቋንቋ ኣይትግደሱን ኢኹም ገለ ወይ ዝበሃል ዘረባታት ክበሃል ይኽእል እዩ፣ ክመስሎ ይኽእል እዩ ነቲ ሰብ። ግን ከምኡ ሓቅነት የብሉን። ንኣብነት ኣነ ዋና ጸሓፊ ዝነበርኩሉ እዋን ናይ ዝኾነ ብሄር ክሕግዙና ክተሓባበሩና ፍቓደኛታት ነይሮም። ኣብነት ከምጽእ እየ ንመረዲ። ኣብ ዓሰብ ደቂ ደንገል ቋንቋኦም ስለ ዘይንደርፍ ንሕና ቅሬታ ይስምዖም ነይሩ። ኣብ ዓሰብ ከዓ ሓደ ሃብታም ነይሩ፣ ናይ ጨው ናቱ ካምፓኒ ዘለዎ ራጌ፣ ኣቶ ራጌ ዝበሃል። ራጌ ንኣና ናይ ብሓቂ ኣቦና እዩ ነይሩ ብማሕበር ደረጃ። ሕጂ ንኣይ ይብለኒ፣ ከምዚ ግበሩ፣ ቋንቋና እትዉ፣ ባህልና እትዉ ክንብለኩም ኣይንኽእልን ኢና። ንደሊ ባህልናን ቋንቋናን ኣብ ማትኣ ቦታ ክህልዎ ንደሊ ኢና። ሕጂ ዝኾነ ደራፋይ ወዲ ደንከል ኣምፂእኩም ከተድርፉ ይፅግመኩም ይኸውን ንኣኹም። ኣነ ግን መብፅዓ ገብረልካ ንኣኻ ውዕልካ ኣትወልካ ሓደ ደራፋይ ወዲ ደንከል ኣብ ኣስመራ ምሳኹም ክትወስዱ ደሞዙ ወርሓዊ ኣነ ክኸፍሎ። ንሱ ግን ምሳኹም ጥራይ ኣብ ማትኣ ባህሊ ናይ ደንከል ከቕርብ ኢልና። ኣነ ግን ኣይተቐበልክዎን ነቲ ርእይቶ። ካልእ እውን ከምኡ ዝመስል ኣሎ ማለት እዩ። ምኽንያቱ ንሕና እንተ ደኣ ነዚ ሰብ ዝተቐቢልናዮ ኢትዮጵያ ፍሒራ ፍሒራ ገንዘብ ካበይ ይመጽእ ኣሎ ክትፈልጥ እያ፣ ንኣና ኣብ ሽግር ትእትወና ማለት እዩ። ከምኡ ብዙሕ ኢና ርኢና። ክንደይ ሃብታማት ንኣብነት ክንሕግዘኩም ይብሉና፣ ኣብ ዝደለኹም መጥፍእዎ እቲ ገንዘብ ክንሕግዘኩም ይብሉና፣ ንኣና ገንዘብ ክሕግዙና። ሕራይ እንድሕር ኢልና ግን ግን ሕጂ ክገልጾ ደሊ ምናልባት ብዘይ መንገዱ ኣብ ዘይግዚኡ ኣይከውን። ሓደ ግዜ ኣዲስ ኣበባ ምስ ከድና እቲኦም ናይ ዜና በዓል ኣሳምነው ገብረወልድ ዋላ መለ ዝበሃል ዓዲሞምኒ ንዓይ ማለት ዋና ጸሓፊ ስለ ዝኾንኩ። ሕጂ 12 ጋዜጠኛታት ኣብቲ ራውንድ ቴብል ዝብልዎ ኣብኡ ተዓዲመ መጽየ ማለት እዩ። ሓደ ኸዓ ባልደረባ ብልዎ ንሶም ኣብ ቤት ጽሕፈታት ክኸይድ ከለኹ መሰነይታ ኮይኑ ዘቕርበኒ ተመዲቡልና ማለት እዩ። ምሳይ መጽዩ ንሱ ሕጂ። ኣብቲ ሚኒስተር ምስ ኣተና ቴሌፎን ደዊሉ ን12 ጋዜጠኛታት ኣብቲ ራውንድ ቴብል ሰዓት 9 ክትርከቡ ኣለኩም ኢልዎም። መፂኦም ንሶም፣ ኣነ ከዓ ምስቲ መሰነይታ ናተይ መፂአ ማለት እዩ። ሕጂ እምበኣር ሕቶን መልስን ኣለና ብለኒ ማለት እዩ እቲ ሚኒስተር። ሕራይ ይብሎ። መጀመርያ ግን ኣነ እየ ዝሓትት ኢልና። ድሕረይ በብተራ ክሓቱ እዮም ኩሎም ዘድለዎም ሕቶ። ሕራይ ኢለዮ። መጀመርያ ነገር ማትኣን ጀብሃን እንታይ ይፍልልየን ኢልኒ። ዋ፣ ንኣና እንታይ ኢልካ ኢኻ ዓዲምካኒ? ንኣይሲ እንታይ ኢልካ ኢኻ ዓዲምካኒ? ማትኣ ኢልካ ዲኻ ዓዲምካኒ ኢኻ ዋላ ኢልካ ብሎ ማለት እዩ። ኣነ ጀብሃ ማትኣ ኢለ ይዓካ፣ ግን ጀብሃ እውን ክትከውን ስለ ትኽእል ክፈልጥ ሓተካ ኣለኹ ኢልኒ። ኣነ ጀብሃ ኣይኮንኩን፣ ኣነ ማትኣ እየ። ብማትኣ ስም ከዓ እየ መፅአ ዘለኹ ይብሎ ማለት እዩ። ሕራይ ይብል፣ ማትኣ ኹን ጀብሃ ኹን ብዘየገድስ እቲ ትህብዎ ገንዘብ ኣበይ ኢኹም ተቐምጥዎ? ባንካኹም ሲ መን ይበሃል ባንክ ናትኩም ኢልኒ። ንሕና ባንክ ዝኣቱ ገንዘብ የብልናን። እቲ ንረኽቦ ከዓ ንመጓዓዝያናን ንመንቀሳቐሲ ናይቲ ቤት ፅሕፈትና ናይ ክላብና ናይ ኣስመራ እንጥቀመሉ ብሎ። ኣይደለም፣ እኛ እኮ ሁሉ እናውቃለን ይብለኒ። ኣብ ምንታይ ከም ተጥፍእዎ ንፈልጥ ኢና። ኣብ ምንታይ ነጥፍኦ እንተበልክዎ፣ የእናንተ ባንክ ጀብሃ ነው፣ ገንዘቡ ሰበስባችሁ ለጀብሃ ነው የምትሰጡት ኢልኒ። ኣነ ሕጂ ከምኡ ክገብር ኣይግብኣንን እዩ እብል ሎሚ። ሽዑ ግን ስለ ዘሕረቐኒ እቲ ዘረባ ሰድያይ ስሕብ ኣቢለ ወፂአ ከይደ ንሆቴለይ። እቲ ባልደረባ ናተይ ከዓ ምሳይ ስዒቡኒ ከይዱ ፅቡቕ ጌርካ ኢልኒ። ስለዚ ከምዚ ዓይነት ፀገማት ነይርና ንሕና። ክሕግዘና ዝደሊ ኣይትዕነን፣ ግን ዝኾነ ነገር ምስ ጀብሃ ስለ ዘላግብዎ ሰብ ከይንልክም፣ ንርእስና ከይንልክም ስለ ንፈርሕ፣ ኣብቲ ንባህሊ ናይ ከነፀብቕ ክንብል ኣብ ሽግር ክንኣቱ ዘይምድላይና ነይሩ እምበር፣ እቲ ማሕበር ናይዚ ሓፍ ከነብል፣ ናይዚ ታሕቲ ክንፀቅጥ ዝበሃል ዕላማ ኣይነበሮን፣ ሓሳብ እውን ኣይነበሮን። ምኽንያቱ ከምኡ እንተ ደኣ ነይሩ፣ ኣነ ካብቶም ክሕመዩን ክንቀፉን ዘለዎም ሓደ እየ። ግን ከምኡ ስለ ዘይነበረ፣ ብተኣማንነት መልሲ ክህብ ይደፍር ማለት እዩ። የቐንየለይ። ሕራይ በጋ የቐንየልና፣ ኡስታዝና ንጉሴ፣ ነቲ ዝሃብካና ግዜ ዕድል፣ እዚ ኩሉ መብርሂ ዝሃብካና ሽክረን ንብለካ። ዮም ምስ ምን እለ ወኬን ንሕና፣ ያኒ፣ ወቅት ግናትዕበካ ይንሓዘኒ። ግረለ ከማን እንሻላህ፣ ረመዳን መጣና ህላ ወሐቆ ረመዳን እንሻላህ ከማን ወጃብ ሓር ዲቡ ንትርኤ መዋድዕ ብዙሕ ወብዙሕ ለትሓዘየና ምኒካ ብዙሕ ማዕሉማት ለትሓዘየና ዲብለ ሽክረን ጀዚለን ንብለካ። ቃነ ዮም ምሴት ዲብለ እግል ንትብኡቱ ኣኽር ከልመት ምን ብካ፣ ኣኽር ሰዓት ምን ብካ ዲብ ከንሓድግ ክለ ማይክሮፎን። ያ ጽቡቕ። መጀመርያ ነዞም ኣዳለውቲ ናይዚ መደብ ከመስግነኩም እፈቱ። ካልኣይ ማለት ከምቲ ትጽቢት ናይቶም ሰማዕቲ ብልብል ቋንቋ ትግሬ ገይረ ከቕርቦ ዘይምኽኣለይ ቅሬታ ስምዓኒ ንዓይ። ከምዚ ዝበልክዎ ግን ኣነ ዝሓፍረሉ ኣይኮነን። ቋንቋ ትግሬ ቋንቋ ናይ ኣቦይ እዩ፣ ቋንቋ ናይ ኣደይ እዩ፣ ቋንቋ ናይ ቀቢላ እዩ ማለት እዩ። ቋንቋ እዩ ብሓፂር ኣዘራርባ። ስለዚ እቲ ክለምዶ ዘይከኣለየይ ግን እቲ ምኽንያት ገሊፀዮ። ኣነ ቆልዓ ከለኹ ትግረ ድየ ዝዛረብ ትግርኛ? ኣነ ኢራ እየ ዓደይ ኢለኩም። ኢራ መንሳዕ እዮም። ቋንቋኦም በቲ ቋንቋ ኣደ ዝበሃል መልክዕ ክትርእዮ ከለኻ ትግረ እዩ ቋንቋኦም። ግን ኣብቲ ዓዲ ትግርኛ እዩ ዝዝረብ። ምኽንያቱ ትግርኛ መዛረቢ ከዓ ነብሱ ዝኸኣለ መግለፂ ኣለዎ። እቲ ዓዲ ዓዲ ክርስትያን እዩ። መንሳዕ 90 ካብ ሚእቲ እስላም እዮም ክበሃል ይኽእል። ግን ኣጋጣሚ ኢራ ክርስትያን እዮም። ክርስትያን ምዃኖም ከዓ ከምቲ ንዓይ ዝርድኣኒ እየ ዝገልጾ ማለት እዩ። ንምንታይ ኢራ ትግረ ክዛረቡ ዘይከኣሉ? ኣይክእሉን ዶ ኣይኮነ፣ እቶም ዓበይቲ ኩሎም ትግረ ይዛረቡ። ግን ብጠቕላላ እቲ ዓዲ ትግርኛ ዝዛረብ፣ ምኽንያቱ ክርስትያን ዝኾኑ ኣንስቲ ካብ ከበሳን ካብ ዓንሰባን እዮም ዘምፅኡ። ስለዚ ንሰን ትግርኛ እናተዛረባ መፃ፣ ኣብቲ ዓዲ ዝፀንሐአን ኣንስቲ ከዓ ትግርኛ ዝዛረባ ኮና። ስለዚ እቲ ዓዲ ትግርኛ ኮይኑ ቋንቋ ማለት እዩ። እዚ ማለት ግን መንነቱ ረሲዑ ወይ መንነቱ ክሒዱ ማለት ኣይኮነን እዩ። እቲ ኩነታት ዘምፅኦ ጉዳይ እዩ። ብከምዚ ክገልፆ ደሊ ማለት እዩ። ኦኬ፣ ሓራይ፣ ብጣዕሚ ፅቡቅ። ሓደ ከደድ እንግዩ ዝመፀ መሰለኒ ባቡራይ ኢድ ኣልዒሉ ኣሎ። ላኪን ባቡራይ ጠብዓን ንሕና ብዙሕ ግዜ ወሲድና ካብ ሓውና ንጉሰ መንሰዓይ። ሎሚ ምሸት ኣብዚኣ ወዲእና ኣለና። ዝኾነ ምናልባሽ ርእይቶ ወላ ገለ እንተለካ ማይክሮፎን ክህበካ ንሱ ክሰምዕ። ኣቲኻ ኣለኻ ከማን ባዕልኻ ሽግር የብልካን ኣብዚ ምእታው። ትፈደል ባቡራይ፣ ቁሩብ ደሓን ስምዓዮ እሞ፣ 2 ደቂቕ እንታይ ክብል እዩ ባቡራይ ኣይትደቅስ ሓውና? በሎ፣ 2 ደቂቕ። መርሓባ ንጉሴ፣ ከመይ ኣለኻ? ይሰምዓካ። ኣና ኣልሓምዱሊላህ፣ ድምፂ ራድዮ። ይሰምዓካ። ቀጽል፣ ቀጽል ባቡራይ፣ መን ቴሌፎን፣ ቀጽል ባቡራይ። ቴሌፎን ክድውለልካ እየ ጸኒሐ፣ ኤሪክ። ኦኬ። ቀጽል ባቡራይ፣ ቀጽል። ኣነሲ መጀመርያ ጥዕናኻ እዩ ኣነ ዘገድሰኒ፣ ምኽንያቱ መጨረሻ ግዜ ዝረኣኹ እዋን ኣብ ጀርመን ተሰኪፈ ነይረ። ሕጂ ግን ጎቢዝካ ሰምዓካ ኣለኹ። እዚኣ ጽብቕቲ እያ ሓንቲ። ካልእ ጠው በል ቴሌፎንካ ባቡራይ። ኤሪቮይስ ጸኒሐ ክድውለልካ እየ። ሕጂ ሓንቲ ነገር ነይራ ንዓይ ኩሉ ግዜ ታሽም ትገብረኒ። ኣብቲ ናይ ማታ፣ ማለት ናይ ማታ ኣባላት ዝነበሩ ሓንቲ መጽሔት ኣውፂኦም ነይሮም፣ ኣስመራ ትብል። ኣብ ወርሒ ሓንሳ ድያ? ኣብ ወርሒ ሓንሳ እያ ትፀሓፍ። ኣብቲ ናይ ትግርኛ እያ። ብጣዕሚ ፍትውቲ ዝኾነት መጽሔት እያ ነይራ። ከመይ፣ ስለምንታይ እያ ጠፊኣ? ከጥፊእዋ ክትነግረና ትኽእል? ሰሚዕኻኒ? ደሓር ኣነ ትግረ ይክእልን እየ፣ ትግርኛ እየ ዝኽእል። እዚኦም ትግረ እናተዛረቡ ምስማዕ ከልኡና ኣለዉ። يا أخي خلاص. ለሱኣል ሰማዕካ። እ? ስምትም ባቡራ ሽምካ ለሳጓኻ ይብለካ። ሽመይ ብርሃነ ረዳ እዩ። ሓንቲ መዓልቲ ኢና ተረኣይና ዘለና። ኣነ ካብ ቀደም ካብ ቦላ እየ ትፈልጠካ፣ ግን ሓንቲ መዓልቲ ተረኣይና ነርና ኣብ ጀርመን፣ ኣብ ፍራንክፎርት። ብርሃነ፣ ንምንታይ እዩ ከምኡ ኢለ ሓቲተካ? ንዓይ መንሰዓይ ከለኻ ትግረ ዘይትኽእል ስለ ዝበሉኒ፣ ንስኻ ኸዓ ትግረ ዘይትፈልጥ ኮይንካ ባቡራይ ክትስመስ ክልቴና ሓደ ኮይንና ማለት እዩ። እወ። ባቡረይ እየ ኣነ ዝጽዋዕ፣ ባቡረይ። ዝክራ ተኾንካ ናይ በዓል የማነ ባርያ ባቡረይ። ሰምዓኒ ኣለኻ? እወ። ባቡራይ፣ እዛ መጽሔት ትብለኒ ዘለኻ መዓስ ዓመተ ምህረት እያ ነይራ? ኣብ 60ታት እዩ፣ ክዝክሮ ኣይክእልን እየ፣ ኣብ 60ታት እዩ። ግን በዓል መነመን ነይሮም፣ በዓል መምህር ግደይ፣ በዓል ኣስረስ ተሰማ፣ በዓል እዚ ቻርልስ ቻፕሊን ናትና መን ሽሙ? ኣለማያ ካሕሳይ፣ ኣብኡ ይጽሕፉ ነይሮም። ኣርኣያ በላይ እውን ነይሩ ብኡ መስለኒ። ኦኬ፣ ኦኬ። ኣነ ኣባል እየ ነይረ ማለት እዩ። ተራ ኣባል፣ ዋና ጸሓፊ ኣይኮንኩን ነይረ። በዓል ኣስረስ ከለዉ እንድሕር ኮይኑ ማለት እዩ። ኣነ ግን ብዛዕባ መጽሔት ማትኣ ተውፅኦ ዝነበረት ዝዝክሮ የብለይን። ኖ፣ ንሕና ከም ቆልዑ ተገዲስና ነንብባ ነይርና። ኦኬ። ዝከረኒ ሓንቲ ካብተን ጽሑፋት ዘይርስዓ፣ ካብ ኣሜሪካ ሓደ ኣምሓራይ ብእንግሊዝ ገይሩ እዩ ጽሒፉ። እዛ መጽሔትኩም ጽብቕቲ ከላሲ ኣምሓርኛ ወይ እንግሊዝ ዘይትውስኹላ ኢልዎም። ደሓር ሕረስ እዩ ዝምልስ ነይሩ መስለኒ። ምክንያቱ ናይ ሕቶን መልስን ነይርዎ። ብዙሕ ዓይነት እዩ ነይርዋ እታ መፅሄት። እዚ መስቀል መሳቅል ፅሑፋት ገለመለ ነይርዋ። ብዙሕ ነገራት እዩ ነይርዋ። It was fantastic። ብጣዕሚ ፅብቕቲ መፅሄት እያ ነይራ። ኣምሓርኛ ወይ እንግሊዝ ኢልዎም፣ እሱ መሊሱሎም፣ እሱ ኣምሓርኛ ወይ እንግሊዝ ኣየንቀለናን ኢልዎ። ትግርኛ ተንብብ ደሊኻ ትግርኛ ተንብብ፣ ካብኡ ሓሊፉ ግን ንሕና ካልእ ኣይንፅሕፍን ኢና ኢሉ መሊሱሉ። ሰሓቕ ቤትና ተኸይፍና ከዓ ተሓጒስና ከዓ፣ ምክንያቱ ሃገራዊ ስምዒት፣ እቲ ኤርትራዊ ስምዒት ታእሽሙ ነይርና ንእሽተይ። ንኣሽቱ ንኹን እምበር ስምዒት ነይርና። ዘጋጥመና ዝነበረ ሓደ እዩ ዝመስል ባዕሉ። እዋ። ሕጂ ትፈልጣ ትኸውን ኢኻ ኢለ ገሚተ ነይረ፣ ካልእ ኣይኮነን። ኖ፣ ኖ፣ ኣይዝክራን እየ። ድሕሪ ሕጂ ከዓ ሓድ ማለት ኣበየናይ ግዜ ነይራ እምበር። ኖ፣ ኣብ 60ታት እያ። ገና 64፣ 64 ክኸውን ኣለዎ ከማን። ምክንያቱ ሃይ ስኩል ኣይኮን ነይራ። 64 ኣነ ማታ ኣይነበርኩን። ኣነ ኣይነበርካን? እ? እወ። ኦኬ። 64 ገጹ እዩ። ተመሊሳ። 66 ኣትየ ኣብ ማትኣ፣ ቅድመይ ዝነበረት ድማ 64 ኣነ ማትኣ ኣባል ኣይነበርኩን ይብለካ። ኦኬ፣ ሰሚዐ ኣለኹ። ሰሚዐ። በሪሃ ኣላ። ኦኬ፣ ጀሚል። ኣብኡ መፂአ ካልኣይ ግዜ ክረኽበካ፣ መንስዓይ፣ ዝክር ተኾንካ ቢልዮናይ ገይረ ዝግምተካ ነይረ ኣነ ኣብ ኣስመራ ኢለካ። ዝክር ተኾንካ፣ ዝክር ኣመታ። ኣነ ዶ? እወ። ቢልዮናይ መስለኒ ነይሩ። ስለምንታይ መስለካ? ኣብ እቲ ሞኖፖሊዮ ዝሰርሑ ቢልዮን ነይሮም። ንስኻ ካብኡ ትኸይድ ነይርካ፣ ምስኣቶም ተዕልል፣ ምስኣቶም ትዛረብ ነይርካ። ዝክር ዶ? እወ። እወ፣ እወ፣ ኣዕሩኽተይ ነይሮም። እወ። ሕጂ ኣነ ብኡ ምኽንያት እየ ቢልዮናይ ገይረ ዝግምተካ ነይረ። ኖ፣ ኖ፣ ጽቡቕ ኣለኻ። ቅቡል ምኽንያት እዩ። كويس. جميل. شكرا ባቡራይ። ባቡራይ ክንብለካ፣ ሕጂ ባቡራይ ኣነ ብለካ ነይረ፣ ደርፊ ናይ ወዲ ሸኽ ሂበካ ነይረ هدية። لكن ኣነ ባቡራይ لا، ናይ የማነ ባርያ፣ ናይ የማነ ባርያ። شكرا جزيلا وشكرا أستاذنا، شكرا أستاذنا. ذكرنا بميكروفون ባቡራይ። መን ተዓይርና ዲብ ሚክሮፎን? ኣመላይ፣ ኣመላይ፣ مساء الخير። ወሪደ ኣለኹ፣ ወሪደ። ባቡራይ ውረድ፣ ባቡራይ ውረድ። ልዋም ለይቲ ንጉሴ፣ ልዋም ለይቲ። ደሓን። طيب شباب، معلش ባቡራይ፣ نفر كويس بقى شباب، تسأل لك شباب؟ مساء الخير، مساء الخير ኣመላይት። أولا شكرا يا أخي قل مرحبا، مرحبا. ንጉሰ መንስዓይ ኣምጽእኩም። أيوة قل شكرا قل يقول ناس يقول غرفة لما تصير مثلا على الأقل جرب يعني بتግራይ وትግርኛ وشكرا قل يقول أولا ربي عمر ረይን ይሃበካ፣ طول ይሃበካ። فن ساهل يكونين دائما وموسيقى سهلة يكونين. انتم قدم إلا أخونا وأبونا ንጉሴ دور على لكم. انتم دور فقركم بالجبهات. يعني موسيقى ممكن بقبي حجار እግል አዳም ለርሳለት ናይለ ንዳል እግል ተብጽሖ ቀደርኩም። وموسيقى دور ባ ወዲብ ተሕሪር ኤሪትሪያ برضو يعني ጀብሀት ሸዕብየት استفيدت منها። ወአዳም እብ ገበይ ሐጫር እበ ለርሳለት ናይለ ንዳል እግል ተብጽሕ እግሉ ቀድረት። ወአዜ ሑና ወአቡና ንጉሰ መንሰዓይ ዲብ ካርጅ ዲቡ ለዶር ናይኩም ሚ ቱ? ሚ ትወዱ ህሌኩም አዜ እንቱም ዲብ እለ መርሐለት እለ ለዐድ ትርእዋ ህሌኩም መጀረድ ይበህላ። ፈለርሳለት ናይ ፈን ወናይ ሙሲቀት አዜ ከፎ ቱ? ሚ ትወዱ ህሌኩም እንቱም እንዴ ትገሴኩም ዲብ በረ እግል አዳም? በስ እለ እግል ኢበለኩም ሐዜኮ። شكرا። سمعك أستاذ ንጉሴ? أيوة، شوية لصوت لنا كمان قالوا على الديبو، لكن أنا أقول أوضحك الكاتو. أولا هنا، شكرا جزيلا بيريكا قلا. ወዴካሃ ወግለ ትወድዋ ለዐልኩም ዲብ ዘመን ሰውረት ወእንቱም ለሙዚቀት ምን ኢትገብእ ወእንቱም ለዶር ዐቢ ተልሄኩም ሰውረት እግል ትትጠወር ሙዚቀት ናይኩም ወሸቁልኩም ቱ ለሰውረት ጠወረ ወእሊ ከማን ዐቢ ዶር ቱ ወዲቡ አነ ከማን ሹክረን እግል ኢበለከ እቴ ቤሌከ። ለሱኣል ለሰአለየ አዜ ዶርከ ህዬ መ ሀለ? ዶር ለናይከ መ ሀለ? ዲብ እለ ወቅት እለ ዶርከ አልፈኒ፣ ናይ ፈን ዶር ናይከ መ ሀለ ዲብ እለ ወቅት እለ ልብለከ ህለ። ኣይወ፣ ኣና ዲብ እለ ወቅት እለ ኣብዚ ግዜ እዚ ኣይወ፣ ቀጽል ብትግርኛ። እወ፣ ኣብዚ ግዜ እዚ ብኢንተርኔት ዓቕመይ ዝኾነ ቅኑዕን ግቡእን ኮይኑ ዝስምዓኒ ይጽሕፍ ማለት እዩ። ብቐጻሊ እጽሕፍ። ካልእ ግን ከምቲ ዝነበርናዮ ከነገልግለሉ እንኽእል ኩነታት ብዙሕ እየ ፈቲነ እየ። ከምኡ ንኽንምለስ እውን ግን ከምኡ ንኽንምለስ ዘፍቅድ ኩነታት የለን። ሎሚ ንሕና ማሕበር ትያትር ኣስመራ ከለና ንገንዘብ ኢልና ሰሪሕና ኣይንፈልጥን ኢና። ነቲ ፈን ኢና ሰሪሕና። ባህልና ክህሉ፣ ባህልና ክምዕብል፣ ባህልና ክቕጽል ደኣ እዩ ነይሩ ዕላማና እምበር፣ ሙዚቃ ሰሪሕና ገንዘብ ክንገብር፣ ናብራና ከነመሓይሽ ዝብል ዕላማ ኣይነበረን። ቅድሚ ሕጂ እውን ገሊጸዮ ነይረ። ገለ ባንድታት ወይ ኦርኬስትራታት ንሙዚቃ ከም መናበሪ ገይረን ዝወሰድኦ ነይረን። ነዚአን ኣነ ክነቕፈን ኣይክእልን እየ፣ የመስግነን እኳ ደኣ። ከምቲ ዝፈተንኦ ገሊአን ተዓዊተን፣ ገሊአን ግን ተዓንቂፈን። ስለዚ ንምንታይ ብገንዘብ ሙዚቃ ዝፃወቱ ክብል ኣይክእልን እየ ኢለ እውን ኣይፈልጥን ማለት እዩ፣ ብነቐፌታ መልክዕ። ጀሚል። እንሻላ ኸለትከ ምሽ ንጉሴ? በጽሐት። ተማን፣ ክመ ለፈሀምካ ዶር ለናይና እዘ ዲብ እለ ወቅት እሊ አክለ ቅያስየት ለህላ፣ አነ ዲብ ኢንተርኔት ማዕሉማት እከትብ፣ ዲብ ኢንተርኔት ለአምራ መዋቅዕ ናይ ኢንተርኔት። አይ፣ ዲብ ሞ ምህለ ዲብ ይምክን አዘ ለክታባትከ እግል ንቅራእ ሐዜነ ምን ገብእ፣ ዲብ አይ አካን ግን ይጊስል፣ ዲብ እለ መዋቅዕ ናይ ኤረትርዪን፣ አይ መዋቅዕ፣ አይ ዌብሳይት ግን ይጊስል? ተጎርባ ኦርግ እከትብ። ተማም። ተማም። እንሻላ ዲብ ተጎርባ ኦርግ እንደ ገጽኩም ዲባ ካነት በሐስ እንደ ወዴኩም ዲቡ ናይ ሑ ንጉሴ ዲቡ ትረክቡ ወክታባቱ ለህለ ዲቡ ቀርኡ። ወኸላስ፣ المهم شكرا جزيلا። ሐቆ ኸለስና ምስልከ ካሌ ካን ክልኦት ሰኣል መጸው። ወላኪን በርዱ፣ شكرا جزيلا፣ ቅድም ወዘ ደሐን መየ። ወአልፋትሐ ዋጃብ مشكلة تلفون احنا اللي ودينا ملايين طبعا بتصبر منهم رأي كما منكم سل، يعني تجربة بوم وكل شيء. ወአዘ ዲብ እለ መርሐለት ለህሌት ለዶር ናዮም ከማን ዐቢ ቱ፣ ዶር ዐቢ እግል ልተልሀው ቦም። ለአኑ አና ለገስድ ናየ ህቱ ቱ፣ ለአኑ ለሙሲቀት ወለፈን ለከሊመት ኖስ ለህግያ ዲበ አዳም አጊድ አጊድ፣ ያኒ እብ ገበይ ሐጫር፣ ያኒ ለአዳም እግል ልስመዐ ቀድር፣ ወለአዳም ሚ ቱ ለዳኢመን ወአበደን ለሐማስ ለናዩ ለልሀርስ ዳኢመን ለፈን ወለሙሲቀት። ፈዜማ ዶሮም እግል ልትሀው ቦም፣ ክታበት ዲብ ቤት እንዴ ኢትገብእ ከማን አሽዓር እግል ልቶም ፈናን እግል ለሀበዎም፣ አዳም ግረ አዳም እግል ልጠረቦም፣ ለዶር ናዮም ዲቡ ዲበ ካነት ሐተ ዲበ እግል ልብጠር አለቡን ልብል አዜመ። ክምሰል ለትወድዎ ዐልኩም ዋስሎ ለቀድየት፣ ያኒ አስክ እንበጽሕ፣ ያኒ ለከለ እሊነ ለአተምም፣ ያኒ ለገበይነ ነአክምለ። ፈኑዳልነ አስክ እለ እንቱ ይሀላኒ። ፈልሙሂም ለታርፍ ሀለ፣ እንሻለ ረቢ ዕምር ጠዊል ለሀቦም ወአዳም ገይስ ሀለ ወለ ተጅርበት ሳህለት ኢኮኒኒ። ወሹክረን። ላኪን ዝያደ ለአትሐዜነ እንደ ከትበው እግል አዳም ለሀቦ አዳም እግል ልሕሌ ወሙሲቀት ለአፍግሮ ወአሽዓር ለአፍግሮ እሊ ቱ ልብሉ እምብል ህሌነ ሕነ። شكرا جزيلا، شكرا جزيلا شباب. طبعا ተውስየት ተ ለእግለ ለህይብ ዐለ ዘሰምዐካ ምን ገብእ ንጉሴ ተውስየት ተ ፊናተ ወዶርኩም በኢንተርኔት ሌጠ ኢኮኒ፣ ሽዕርመ እግል ትክተቦ ትቀድሮ ወዲብ ፈን እግል ልትሐወል ለቀድር ዲብ ሕላይ ለልትሐወል ሽዕር ወላዝም ንሕና ለሕላይ ክመ ዶሩ ተልሀ በዲር አዜመ ዶሩ እግል ልተልሀ ህለ ትብሉ። ፈን ክመ ዶሩ አዜመ እግል ልብረድ አለቡኒ። ሽዕር እንደ ከተብኩም ወእግል ልትሐለ ቀድር ወሊ ከማን እግል ለሐርክ ቀድር። ካሰተን እንቱም ለትከቱቡ ዳኢመን እሕሳስ ስምዒት ለትከቱቡ ለዐልኩም አዜመ አኪድ አኪድ ከማን አነ ናየ ወሰክተላ ምነ ህጅከ ከማን ወምነ ህግያከ ኩሉ ለእሕሳስ ወጠን አስክ አዜ ሀላ ናቅ ብህል ያኒ። ወእንሻላ ዶርኩም ግድ ትተረው አክተር ወአክተር ልብል ዐለ ሕነ ሸባብ። ንእሸቶ እግል ልወስክ ወስክ። ሐዛና አይወ። በረዩ። እሚቱ አነ ግለ ርሕየ ልእላ ግሊደ ቀድር ምትብሎ ይሓበ እወዴ። ላኪን ለወክድ ለበዲር ሕነ ዐልና ዲቡ ወለወክድ ለአዜ ዐላ ከም በንቱ። ሕና ዲብ ማሕበር ቲያትር አስመራ ናይ ፍርቀት ናይ ተንዚም ይዓልና፣ ናይ ዲን ይዓልና፣ ናይ ፈን ዐልና በስ። ወለአዳም ለሳዕደና ምኑ ዲብና ዲኮን፣ አዜ ብዙሓም ልስእሉኒ እግልየ። ከምቲ ናይ ቀደም ክትገብሩ፣ እዚኦም ዓበይቲ ተዋሳእቲ፣ ዓበይቲ ሙዚቀኛታት፣ ዓበይቲ ተጻወትቲ ኩዕሶ፣ ዓበይቲ እንታይ ክንእክበኩም ልብሉኒ። መን ኢኹም እቶም ትእክቡ? አው ጀብሀት ገብእ፣ አው ሸዕብየት ገብእ፣ አው ኦሮ ብዕድ ታጅር ገብእ። ሕነ ልእሉ እንወዴ እደ ምትብሎ አለብነ ዲቡ፣ እደ አለብናኒ። እቶም ለሐዝዎ እግል ሊደውና፣ ለኢነአምሮ እግል ኒደ ኢንሐዜ ንሕና። ዲብ ማሕበር ቲያትር አስመራ ኖስነ ነትመሓድር ዐልነ። ብዕድ ምን ለዐሌነ እንደ መጽአ፣ እሊ ደው፣ እኒ ደው እለ ጊሶ ልብል ኢዐላኒ። ለሳዕዱነ ዐለው። ላኪን ተጽዕኖ ዲብ ረአስነ ዋድያም ኢኮን። ዮም ላኪን ለመጽእ ኩሉ ተጽዕኖ ቡ። ወአነ እለ ተጽዕኖ ለትትበህል እቤ። ሕነ ሕርየት እግል ሕነ ንሐዘ ሰልፍ ኩሉ። አዜ እባ ፈን አነ ክመ በዲር ይህሌኮ እመስል እግለ ርሕየ። ከም እግል እሊ ዮም ለገብእ ግጥምታት እሊታት እከትብ። እግል ከም ፈናኒን እርእዮም ወእስእሎም አነ። ላኪን ዲበ ረአይ ኢንትፋሀምኒ። እቶም ለልሐዝዎ ገበይ ብዕድ ቱ፣ ወአነ ለርእዮ ገበይ ብዕድ ቱ። አነ እብ ፈን ማል ሐቆ ሐዜ እግለ ርሕየ፣ ክመ ሸዐብ ሐዜ እግል ኢቀድር። ከሽዋየ ጸገም ብነ ሕነ ኖስነ ለፈናኒን ብንትፋሀም ብነ። ማትዓመ ማል ተህይብ ወትነስእ ዐለት እግል ኢበል ኢቀድር። ላኪን ለናይ ማትዓ ምነ ናይ ብዕዳም ሙክተልፍ ቱ። እዚ መሰለን ማትዓ እግል ኦሮ እግል ሐተ ሰዓት 35 ርያል ተሐዜ ዐለት። ለብዕዳም ላኪን ምን 50 ርያል ወለዐል ለሐዙ። ከእብሊ እንፈናተ ሕነ። እሎም እግለ ማል እግል ልንበሮ ለሐዙ ቶም፣ ላኪን ሕነ እት ረአሴሆም ነቀፌታ አለብናኒ። ሕነ ምራድና ቱ። ሕነ እባ ፈን እግል ንትጠወር ንሐዜ፣ ለማል ካልኣይ ደረጃ ጻብጥ ቱ። ክም እኒ እቡ እንወድዮ። አዜ ላኪን ኩሉ ዲብ እዴሁ እግል ለአቴካ ለልሐዜ ቱ። ወዕላማ ለእግሉ ለሐዜ ህቱ እግል ለትአምረካመ ኢተሐዜኒ። እሊ ጸገም እሊ ሀላ። አነ ላኪን እበ ርሕየ ክመ አነ ለእፈትያ አው ለአምን እባ ገበይ ናይ ዐድ ለትገብእ ምን እርኤ ኩሉ እግል ኢደ እቀድር ክመ በዲርዬ። አነ ምን አዳምዬ ይሐይስኒ፣ ላኪን ለእሉ እቀድር እግል ኢደ እሉ አነ ክል ዶል። ክትበት ሌጣ ሚ ኢኮን፣ እምበል ክትበትመ ዲባ ሕላይ ዲባ ፈን ክመ ናይ በዲር እግል እሽቄ ምራድ ብዬ ዱሉይ አነ። ወደሐንኩም። ወደሐንከ፣ ደሐን ለሀቡከ፣ ሰላም ለሀቡከ፣ ወእንሻለ ረበና እብ ዓፍየት ወጥዕኖት ለሀበካ ወጡለት ዑምር እንሻአላህ። ዓፍየት ዶልከ ክመ ለተሐስበ ወክመ ለትፈክረ እግል ትክደም። شكرا جزيلا، شكرا ሑ ከማል ምስል ፈናን ወሻዕር ኡስታዝ ንጉሰ መንሰዓይ ህሌከ። شكرا እግል ኩለኩም። ወባጽሐት ምንኩም ተ ደሐነ ግድም ዲብለ አካን ሽወየ ነትመሳሴ ምስለ ጀማዐት ክርከላ ሐነብል ወምሴት በኪተት ደሐን መየው። ኣይ ጀማ፣ ግድም ድማ ስኒትና ንሕና ወዲእና ስለ ዘለና፣ ወላ ክትዓጽዋ ትኽእል ኢኻ፣ እታ ሪኮርድ ትገብር ዘለኻ ትዓጹ ትኽእል ኢኻ። ንሕና ወዲእና ኣለና፣ የቐንየልና። እዛ أمسية እለ ግል ሕደር ለሐዘሕር ዩቲዩብ ዲቡ ስኒትና.com ዲቡ ልምጻእ። ኣሃ ጀማ፣ ኡስታዝ መሸላብ ዳውድ ለህሌኩም ደሓን መየው፣ تصبحون على خير። ባቡራይ ክመጸከ ነብዛኻ። ሚት ኣፈግስከ። ህሌና፣ ህሌና ደሓን እንቱም መየኩም ሕና ህሌና በስ። ኣነ ሽወየ ትጃህለ ኮምፒውተር ግል እንገል። سماعات مفتوحة بعد. هل لكم مشكلة؟ والله نتهاجك، من تبلو نتهاجك، أنا مشكلة ألم. ደሓን ኣዳም ኣሰክበ ሎ ተለፎን نتهاجك مشكلة يكون. خلاص مشكلة ألم. كويس. اتصل عليك، شلاب هل. لا، لا، قرهم خلاص، ما في مشكلة، تصبحوا على خير. يا جماعة الخير، تصبحون على خير كلكم. بالله هنا هداد كم بني رئيناك. داود لنا فترة كمان طولنا. المهم، ደሓን መየው ስኒትና እሞ تصبح على خير። ደሓን መየው ስኒትና፣ ደሓን ሕደር።